تدو عيكونن كاب سماي سمايا سوردك نعيك تجفن نعي مسكن فقفا كديلك نموتي كتموت صوري كنت تروح فقرك تعرفي كتلوتو نموتي كتموت صوري كنت تروح فقرك تعرفي كتلوتو فقري كابز بينو خان العلي فقري مسخا يلا سمسن آخر لو معلتي نصنعو خفلي حدش معرف جميرنا لنا معرف شدشته لوقاس شدشته كاب حدك 10 حديو كمتي كلاتكم كتبلو صنحكم اناون منالبات قرب تزي خوينو كاباهم مستفلي حساب زلني اي مسلنن ግን ናይ ግድን ዘዳግም አድላይ ስለዝኾነ ከደግሞየ ማለት ኢየሱስ ጎይታይ ኮነ ድማ በመዓልት ሰንበት ብዝሩ ግሩህ ከሐለፈ ደቀ መዛሙርት ሰዊት ማሐው በእዳዎም እና ሐሰይኻ ይጎስሙ ነበሩ ሐያሎ ካብ ፈሪሳውያን ከአ ስለምንታይ በሰንበት ምግባሩ ዘይተፈቀደ ትገብሩ አለኹም በልዎም ኢየሱስ ከአ ዳዊት ንሱን እቶም ምስኡ ዝነበሩ ምስጠመዩ ዝገበሮና ቤት አምላኽ ከም ዘአተወሞ በጀካን ካህናት ጥራይ እንበር مبلغ ዘይተገበ እንጌራ ምርአይ ወሲዱ ከም ዝበለአ ነቶም ምስኡ ዝነበሩን ከም ዘሃቦምሲ እኳዳ አየንበብኩምን ኢሉ መለሰሎም ይብለና ኢየሱስ ክርስቶስ ጎይታይ ዘገርም ነገሪው ነዚ ክፍሊ አማቴዎስ 12 ቁጥር 1 ከድና እንተ አንቢብናዮ እንታይ ዘርኤና መስይልኩም ኢየሱስ ቀቅድሚኦም እንዳኸደ ይመርሖም ከም ዝነበረ ኢና ንርኢ ክብርን ጎይታ ይኹን አሜን ጎይታ ብርኽ የብልኩም ከም ትኽብሎ ጸናሕኩሲ ነዚ ክፍሊ እዚ አማቴዎስ 12 ቁጥር 1 ኺና ንንብብ ኮለና ኢየሱስ ቀቅድሚኦም እናኸደ ይመርሖም ከም ዝነበረ ኢና ንርኢ ኢየሱስ ክርስቶስ ጎይታ አሜን አሜን ዶ اوكي تبارك لي بتاغزيتيا يسوس بسنبت بماخل زرؤ غروه حلفه دق مزامرت دما طميو سويت كمهون كبلعون كا جمر يبلنا حاله ነገር ይከረዳአኩም ደሊ ዘለው ቅዱሳን ጽቡቅ ገርኩም ሕዙኒ ንምንታይ አማቴዎስ ከይዳ አንቢበልኩም መስይልኩም ኢየሱስ እና መርሖም ዝኸይድ ነይሩ አሜን ደቀ መዛሙርቱ ይስዕብዎ የም ዘለው ኢየሱስ አብዝኸዶ ደቀ መዛሙርቱ ኻ ይኸዱ ነይሮም حجي እግዚአብሔር ይመስገን ኢየሱስ በማዕከል ዙርኡ ግሩ ከሐልፍ ኮሎ ደቀ መዛሙርቱ ድማ ምስኡ ይስዕቡ ነይሮም አሜን ደድሕሪኡ እንዳሃዱ ፈሪሳውያን ድማ ደድሕሪኦም እንዳሃዱ ስለምንታይ ከገብሮ ዘይፍ ተፈቅደሎም ይገብሩለው እንዳበሉ አቅሎም ከጽብብሎም ኮሎ ኢና አብዝ ክፍል ዘርኢና ዘሎ ማለት እዩ ከምዝ ነንብቦ ዘለና ድማ ኢየሱስ ንነፍስ ወከፍ ሕቶታት ድማ መልሲ كم زي ملسو غيرو ناملس غعزኦም كقصلو خلو ኢና نري ابناي موسى حقي اتي بسنبت كتغعاز تخلو كندزي ኢሉ አይደንገገሎመን ወይ ድማ አይተነግሮመን ፈሪሳውያን ግን በዓሎም ኣብ ሰንበት ሓደ ሰብ ካብ ሓደ ቦታ ናብ ሓደ ቦታ ክንቀሳቀስ ዝኽእል كسع كلت شح زعكل سجومت تراي كخون على ويلهم ناي بعلهم سرعة سريعهم نيرم قدساني كاب كلت شح سجومت نلا علي زخير زبالة خلو دما كم سنبت كم زسعرة مالتيو كلت شح سجومت زجبرو سقيلهم أيكونن إسرائيلاويان كاب جبت مسوتو ناي كل سب دكان كاب تتابوت إخزابيهير كاب تتبرناكل تزبهال كاب كلت شح سجومتي زرحة عينبرن كلاتهم سي تي تابوت إخزابيهير أما أخل كلاتهم دم أبزورياتا تتابوت ينبرون يرام تي رحقة أمونغو تي تابوتنا إخزابيهيرن أمونغو إسرائيل سفرولن نايكل تشح سجومتي زاكل رحقة زلوا وصل زنبرة فريساويان نزي أبسرعتهم التعتات يومو مالتي بقى هذا سب
أبسم بسنبت كاب كل تشح سجومت نلعلي عند حركيدو كم أب إيوزلو ويدما يسرح كم زلو جيروم أبسرعتهم تعتات يومو مالتي أبزحوا الكو سلسان حموشته كبار بعت كسا حموشته خيدنا خلينا نبب كلنا نايلواويان كتما أما أخل كخون كم زلو ويو إجزابير بباري موسى تزاريبو نايلواويان اتهبوهم أب ككبابي كتما متزلا مدردما كم كبابي تختما بزوريا مقفحة شح أمتهون بوصائي كتما بشنا مبرأ كلتا شح أمت بشنخ دو دما كلتا شح أمت بشنخ مقراب كلتا شح أمت بشنخ سمين دما كلتا شح أمت سفرو تختما أما أخل تخون إذا كبابتن كتماتات يخون اللهم ريهم اللهم كابزي بمبقاس يمن بعار فريساويان نزنجر كم سرعة أتعتات يوم كل سبب ما بز سرعة زخيد نيرو مالتي أبزقن حادة تخكل زي كونه نجارين أندري عند حردة لعلى كل تشح سجومتي كم مفرس سنبت تقاطيرو سمعون تصبق جيركم فريساوان بعلومن مفرس تحق خوينو مالو مالتي يسمع معنا دي أودساني أبزي يسوسن دك أمزامرزون تراي زي كونس بعلاتهم توم سلامنتاي بسنبت مقبارو زي تفقد تجبرو اللهم زبلو مفرس تحق خوينو مالو مالتي دد حريم بمخاد نساتو من سريحة مالو مالتي فريساوان نتسرعو وسرعاتات زختلو وانت زخوون عزي سناي نيرو مغنياتهم اتحقنا حقي وي سرعات أملاخ نمخبار سلزخونا انت قونا جن فريساوان اتحقي نخالو اتنبر نعقام فتسوم كم زي ملكتهم جيروميم زقاطرو وي سلزقاطرو نايكال سب جيغامبر ناتاتهم جيغا ፍጹም አይራአየምን ኮሙስ ለዝኾነ እምባር ያዳውም ናብ ካልኦት ከእስሩ ኸለው ንርኢ ማለት እዩ መዓልቲ ሰንበት ናይ ዕረፍቲ ጊዜ ክትከውን እግዚአብሔር ባዕሉ ይመድብዋ ስለዝኾነ ከም ትግቡ መዓልቲ ሰንበት ክትቀደስ ኣለዋ ማለት እዩ አሜን ንእግዚአብሔር ዝተፈለየት መዓልቲ ክትከውን ኣለዋ ኣብ ዘጸአት إسرا كاب شمون تكسا عسرت هذا كم زبل قالالو معلت سنبت كتقدس هذكر شدشت معلت اي تكبار كا كله جبر تصابيت معلت جنا نexaber أملاك سنبت يا بقى نسخان ودخان قالكان جزءخان جزءات كان مالكان أوشت دقيتات كزنبر سدتنياتات جلكوا إيو أيتأي إجزابير بشدشت معلتي سماين مدرن بحرن أباتاتهم زلوا كلون جريمو بسبب معلتي كا عرفة سلزي إجزابير معلت سنبت بارخان قدسان يبلنا أبزح بوتاتات بزعبا سنبت تسحيفنا له أبزقنا حدا نجر كنرد أزلنا نجر يسوسن دك أمزامورتن انتايم جيجا جيروم وانتا أبيسوم فريساويان سنبت سلسته سعر زي كونس عزيم يعجر جيروم اتي ناتاتهم سرعات بمسعاريهم بزحن وحدن ززاربو زلو قدسان سنبت كخبر كم زلو سنبت እግዚአብሔር ከምዝቀደሳ ኢየሱስን ይፈልጥዩ ደቀ መዛሙርቱን ይፈልጥዩ እስራኤላዊ ዘበለው ሁሉስ ይፈልጦይ ሰንበት ስለተሰዓረ ይኮነን አዝዮም ተሐሊቆም ወይ ድማ ብዙሕ ዝዛረቡ ዘለው ፈሪሳውያን ሰንበት ተሰዓራ መበሊኦም ቀንድ ምክንያት እንታይ ነይሩ ደቀ መዛሙርቱ ኢየሱስ በሰንበት ካብ ሓደ ቦታ ናብ ካል ቦታ ይንቀሳቀሱ ለዘለው ዲዮም ዋላስ ሰዊት ቀንጢቦም በእዳዎም ሓሲዮም በመብልኦም ነዚ ነገር እዚ ከም ሰንበት ከም በሰንበት ምግቢ ምድላው ገሮም በመቆጻሮም እዩ ስለምንታይ በሰንበት ምግባር የተፈቀደ ትገብሩ ዝብሎም ዘለውስ ወይስ እንታይ አበይ ትጌጎኦም ከምትን ስለዝገበርኩም ኢሎም በግልጽ ተዛረቡን نحنا أسيم نجبر لنا وي منجدي كاب كلتش مترون لعلى خيدوم علو وي جما أتي سويت كأنتي بمبلغ أمسي كمزي مجبي أبسم بسريحهم عداليهم كمزي بل قوت إيروميهم نحجي سعركم زبلهم زلوا أبز خف لجن كدوساني
ደቀ መዛሙርት ኢየሱስ ሕጊ አይጣሐሱን ምክንያቱም ይዓጽዱ የለውን ነቲ እኽሊ የኺዱ ወይ ይወቅዑ ወይ ድማ ነቲ ጽቡቕ ካብቲ ሕማቕ ይፈልዩ ኣይኮኑን ዘለው እንታይ ዳ ይቕንጥቡ ጥራዮም ዘለው እዚ ድማ ብቓል ኣምላኽ መሰረት ፍቑድ ኣብ ዘዳግም 23-25 ክነንብብ ኮለና ከምዚ ዝብል ቃል ነንብብ ኢና ናብ ዘራእቲ ብጻይካ ምስኣቶኻ ሰዊት ብኢድካ ቆጸ ማዓጺድ ግና ኣብ ዘራእቲ ብጻይካ ኣይተእቱ እዚ ማለት እንታይ ማለት ይቅዱሳኔ ምብላዕ ንማንም ሰብ ይፍቀድ እዩ ክትዓጽድ ግን ኩልኩል እዩ ምክንያቱም ዜናትካ ስለ ዝኾነ ማለት እዩ ፈሪሳውያን ኢየሱስ ነቲ እግዚአብሔር ኣብ ዘጸአት 34:21 ዝሃቦ ትእዛዝ ይጥሕስ ከም ዘሎ ገይሮም እዮም ዝሓስቡ ዘሎ ምክንያቱም ኢየሱስ ኩሉ ሰዓ ብዙሓት ዝስዕብዎ ሰባት ስለ ዘለው ማለት እዩ ፈሪሳውያን ቅዱሳን ሎማዓልቲ ሙሉ መዓልቲ ክጽሕፎ ዝወዓልኩ ነገር እዚ ፈሪሳውያን እቲ ብሰንበት ክግበር የብሉን ኢሎም ካብ ዝጽሓፍዎ 39 ነገራት ንፍልጠትና መታን ክኸውን ክነግረኩም ማለት እዩ ንሳትኩም ድማ ስለምንታይ ነዚ ትገብሩለኹም ዝበልዎ ነገር ትሪኢዎ ማለት እዩ ጌጋ ገይሮም ዲዮም ጥሒሶም ዲዮም ኣይጣሐሱም ትሪኢዎ ማለት እዩ እና እቲ ብሰንበት ክግበር የብሉን ኢሎም ኣብቲ ስርዓቶም ካብ ዝጽሓፍዎ 39 ነገራት እቲ ቀዳማይ እንታይ ዝብል እዩ ምዝራእ ክዘርእ ኣይፈቀደልካኒ ካልኣይ መሕራስ ወይ ድማ መቁራጽ مقنطاب خون خالي مالتي مخطقات خون خال مصراي خون خال مالتي بسالساي دما معصاد ريبينج يبلو مالتي እንደገና ድማ مأكاب موقع محيا نتصبق ካብ تحماق مفلاي مالتي محراي مطحان مفلاي مبتان معراي مبعات مبقع ممقاز قربت محصاب نقربت موقع نقربت قلم ملكا وي اب قلم مئلاخ ابز زور مسارحي كم بچقا وي بطوط سرح نغرات مسرح كدان مسرح كلتا غودغواد مخوات كاب كلتا لعل زخونه مسفاي معلام نستلاغبه كلتا نغرات مفلاي مئسار مفتاح مسفاي مقداد متصاوديا مغبار محراد مغراف كدان سم مغفاف قربت مغفاف لعلوايش مشفني موساد مصلاو مغوستار مصراغ نحد ነገር ملغاس نت قربت ناينسسا ملكت مغبار نت قربت بقرص غيركا مقراص كاب كلته نلعل دبدابيتات مصحاف كاب كلتن لعل استتصحف دبدابيتات مسراز مهنات مفراس حو مطفا حو مولا كومون ابت تسريحو نمودا زقربه ነገር ክትውድ ኢልካ مسرح ናይ ሞዳታ ንዝኾነ አቅሓ ካብ 1.83 ሜትሮ ንላዓሊ ካብ ቦታ ናብ ቦታ ምንቅስቃስ إذن 39 زنبب كلكم نزن نجارات كجبر نزل ترخبة كم نسنبت زسعرة جيروم يمزق أسروه كابز زنبب كلكم نجارجن فريساويان زجبروا ما زم دك أما زمرت يسوع زجبروا نجار يلن ولا ونكوان أنت تحاسو جن أتي زتحاسلو مخنيات كرأي نيرو خمتي يسوع كريستوس هو كم زبلت زملسلهم مالتي مبزحتي جزء يسوع بستفعل عليه سبعة استخبى إيو أبزوري يسوع دك أما زامرت له فوسوس دلي حمات هالو نتب أبزوري يسوع زخون نجارات دما نمر أيزموت وسبات هالو توكلتي حلفت حيمانة هايان هالو كومس لزخونها عدلا أبزخون اللساعات يسوع اب سنبت صبو ነገር ይገብር ነሩ ፈሪሳውያን ጸሐፍቶም እንደማ ነዚ ነገር ንምክትታል ገለ ረኺቦም ከአ አንጻሩ ንምጥቃሚዮም ደድሕር ኢየሱስ ስዕቡ ዘለው ብዝኾነ ኢየሱስ ነቲ በፈሪሳውያን ዝቀረበሉ ሕቶ በትንሳቶም ዝፈልጥዎ ታሪክ ገይሩ ክምልሰሎም ኮሎ ይናንሪ ኣብ ሉቃስ 6 ካብ 3-5 ኢየሱስ ክምልስ ኮሎ እንታይሉ ኢየሱስ ከአ ዳዊት ንሱን ቶም ምስኡዝ ነበሩ ምስጠመዩ ሪኹም
مستأمي زبل قال وسانيتن عباي ملأخت تمحلالف نجاريا مستأمي زجبرو نبيت أملاك كم زعته مو بجكا نخحنات رايمبر مبلغ زي تجب أنجرامر أي وسيدو خمس بلقة نتوم مسؤول نبرو كم زحبهم قادا ينبوكمن إلو ملا سلم ودسب قويتها سنبتي خا بلوم يبلنا آمين سمعنا قدساني داويسي مرجع تزهلون يرو عمارات إتات تزهلون يروسي نبيت أملاك مخدلكم تحاسبو مرجع تزهلون يرو كمارت زخل تزخون يرو كال عدلات تزهلون يروسي نبيت أملاك عاتيوسي نتي نعو زي تقبؤ نعو زي فكاد نخانات راي زفكاد مقبس مبال أن يركم تحاسبو يا نزي محساب سلا زي كالويو يسوس كريستوس نزي داوي زغبورو نجر نفريسا انز تقصلهم زلو مرجعه تزلو نيرو داويد كمزي جبرن فريسا ازم دق مزامورتيون زبلع ابكال رخيبهم نيروم تزخون نيروم سي نزي نجر زي اي مغبروني زبلهم زلو يسوس ابزي حدا نجري ارغيصو ززارب زلو كابتي سرعاتاتكم اتي نسب اقداس زخونه ادلاي زخونه نجر يبلص يزبلهم زلو ودساني يسوس نملسي ابز تطقملو مثال يخون والا دق مزامرتو كلاتهم سلازي طميهم بليام ማለት زي ተፈቀደሎም ነገር ገይሮም ካብቲ ናይ መዓልታዊ ልማዳትኩም ባህልኩም ዋላ ስርዓታትኩም እዞም ሰባት ይበልጹ ይዝብሎም ዘሎ ኣብዚ ምሕረት እግዚአብሔር ይዘሪኦም ዘሎ አሜን ዳዊትን ብጾትን ኢሉ ብዛዕባ ዳዊትን ብጾትን ክነግሮም ከሎ ነቲ ናይ እግዚአብሔር ምሕረት ለውሃት እዩ ከሪኦም ደልዩ አሜን ደቀ መዛሙርቱ ኢየሱስ ኮነ በዓል ንጉስ ዳዊት ሕግ አምላክ ወይ ስርዓት አምላክ ንምጥሐስ ኢሎም አይኮነን ነዚ ነገር ገይሮም ስለዚ ጠመየም በሊኦም ኮነይል ካኽጥሕስ ኢልካ አይኮነን ዝገብሩ ዘሎ ከምታ አንተ ወይ ህያው አምላክ ጽቡቅ ገይሩ ዝገልጾ ዝነበረ ማለት እዩ እቲ ሞቲቮም ሲ ስርዓት አምላክ ንምጥሐስ ኢሎም አይኮነን ገይሮሞ እቲ ሓቀኖኦም ሲ ኮነይሎም ሕግ አምላክ ስርዓት አምላክ ጥሕሱ ኢሎም አይኮነን ገይሮም ስለዚ ጠመዮም በሊኦም ዋላውን አብክልቲዩ ህሞት ጌጋ እንተ ዘየለ ኢየሱስ ድንጋጸ ምሕረት ለውሃት ከተሪኡ ምተገባአኩም ነይሩ ይዝብሎም ዘሎ አሜን ዳዊት ምስኡ ዝነበሩን ሰባት ኣብቲ ሰዓት እንተ ዘይበሉ እንታይ ምኾነ ኢልኩም ተሓስቡ ቅዱሳኔ ብጥሜት መሕለህለው ነይሮም ብጥሜት ምሞቱ ነይሮም እቲ ናይ መጻኢ ንጉስ እስራኤል ኣብ ሓደጋ መወደቀ ነይሩ ማለት እዩ እዞም ደቀ መዛሙርቱን ከምኡ ማለት እዩ ከምቲ ትኻሃን ንበዓል ዳዊት እንጌራ ምርአይ ወሲዱ ዘሓቦም ኣብዙን ኢየሱስ ሰሰሊኦም ክበልዑ ከሎ ምንም ዘይምባሉ ከም ዝፈቀደሎም ኢና ንርኢ አሜን ደ ቅዱሳን ሓደ ኢየሱስ ክርስቶስ እኮ ግደፉ ክብሎም ይኽእል ነይሩ كجبرو زي جبوهم تزخون نيروسي يسوع إلى أمر أيون نيرو نبعل داويد اتخان يفك أدلكم يو رأسهم قديسكم انتليهم إلوهم أيكون عندي أنتو هي أملاح بزع عبازي تأتي زارم نيرو بعل داويد كا تقديسنا إنا إلهم مقدسهم الرجاجيس أملو اتخان كا كتبوا يفك أدلكم يو إلو هيبو كبرنا قويت يا أخوان اتنجرا مرأي زبحال بزعبو قروب كزارب ازي انجرا مرأي زبحال اوش تقدست زقمتيو اتنجرا مرأي سمعني تصبق غيركم قدساني 10 تخلته بفقدي اتوم 10 تخلته نغدي امين ايغرمن قدساني اتنجرا مرأي ابتي بيت مقدس زقمطوسي بفقدي توم 10 تخلته نغدي عزيخ عبيو نيشتي يكون كسع 6 باوند كم زخون دما ناي تاريخ فلاطات يزاربو مالتي اتنجرا ابت بيت مقدس زقمطلو مخنيات دما እግዚአብሔር ስምዑኒ እግዚአብሔር ነቶም 10 ተخلተ ነገድ እስራኤል ባዕሉ ዝረድኦም ዝቅልቦም ንሱ ባዕሉ ዝምግቦም ምዃኑ ዘርኢ ወይ ዘመላኽቲ አሜን አሜን እንታይ ብል በእንግሊዘኛ the bread is symbolized
God's provision for the 12 tribe نزيا بتغرينيا كم تازلاتها متعدلس ناي تغرينيا حسرتا قاطيموني مالتا provision تبلسي كابي كم تسألا ذا تغرينيا بهومي كندك على تتقيمي تنجيرا ابت بيت مقدس امت قلو مخنيات دما إلكم እግዚአብሔር ነቶም 10 ተخلተ ነገድ እስራኤል ባዕሉ ዝረድኦም ዝቅልቦም ንሱ ባዕሉ ዝምግቦም ምዃኑ ዘርኢ ወይ ድማ ዘመላኽት እዩ እትንጌራ ምርአይ ንሽውዓተ መዓልቲ ኣብ ተቅድስቲ ዝቕመጥ እዩ እዝንጌራ ድማ ካህናት ጥራይ ክበልዕዎ ዝተፈቀደ እዩ ነዚ ኣብ ዘጸአት 25 ቁጥሪ 30 كننببو نخلينا أبت صدقة دما ورتق إنجرا مرأي أب قدمي تنبر مقرب thank you واو كنت أحفال لني كبرن قويتا يخون دخوم حارج وسيدكا يبلا بزلوين إسران 4 ساعة شعات دما دخوم حارج وسيدكا دما كابو 10 تخلت إنجرا سنكت آمين 10 تخلت إنجرا سنكت نن حد إنجرا خلتا أسراي أف إف يخون أب تصوري صدقة خاء أب كلم እግዚአብሔር በብሽድሽታ ጌርካ أب كل تمسر عنبرو تنجرا دمان مذكرتا مسوعته حون እግዚአብሔር خونسي أب للعلي تممسر إنجرا تصوري إتان عنبر أب دك إسرائيل نخيدان زل عالم ببمعال سنبت ورتق أب كلم እግዚአብሔር يدالو إزي كم مسوعته حو እግዚአብሔር نعو قدوسان يمو نعارون دقون يخون أب قدس بوتا خا يبلعوه زناي زل عالم هجيبل مالتي إجزابير يبارك بحث يروزي زي إنجرا مرعي نا إجزابير بكا إجزابير زقرب أملاخ موهانو provide زقبر أملاخ موهانو زملاخ زريئيو سيجي توم كهانات كونه توم هزبي نزنجرا مرعي كريو خلو زنبروم زمقبوم رديئتهم كاب إجزابير كم زمت يزخاخرهم مالتي آمين نتنجرا مرأي كريو وخلو እግዚአብሔር ዘዳልዎ ሎም አምላኽ ምዃኑ ይፈልጡ ማለት እዩ ክብርን ጎይታ ይኹን ኢየሱስ ነቶም ሓተቲ ብዛዕባ ዝፈልጥዎ ንጉስ ዳዊት አልዒሉ ምስተዛረቦም ምንም አይመለሱሎም መሊሱ ወነቲ ክብሎ ጸንሐ ኣብ ቁጥር 5 ብዝተዛረቦ ከዓጾ ኾለይና ንሪ ኣብ ቁጥር 5 እንታይልዎም ወድሰብ ጎይታ ሰንበት ይኸአበሎም አሜን ዶ ወድሰብ ጎይታ ሰንበት ይሎም ወድሰብ ጎይታ ሰንበት ይኽብሎም ኮሎ እንታይ ይዝብሎም ዘሎ አነ እየነታ ሰንበት ክትከውን ኢለ አሜን ዶ አታ አሜን ኢየሱስ ክርስቶስ ጎይታይ አነ ሳባት ማለት ከምቲ ክገነግሩና ጸንሑሲ በቃ ታማዓልቲ ዝተፈለየታ ምንም ነገር በቃ ናይ ዕረፍት ሰዓት ኢሉ እግዚአብሔር ይባዓሉ መዲብዋ ሰንበት ኢሉ ዘሐባሲ ሰንበት ትርጉማ ንባዕላስ ናይ ዕረፍት ጊዜ ማለት ያ ስለዚህ እታ ሰንበት ኢሉ ሳባት ኢሉ ዘሐባ ጎይታሲ ባዕሉ እዩ እንታይ ይዝብሎም ዘሎ ኢየሱስ ወድሰብ ጎይታ ሰንበት ይኽብሎም ኮሎ እንታይ ይዝብሎም ዘሎ አነ ነታ ሰንበት ክትከውን ኢለ ሰንበት ያን ሰብ ተፈጢራ እምበር ሰብ ምእንቲ ሰንበት አይተፈጥረን ካብታ ሰንበት ንልዓሊ እታ አነ በምሳሌ ዝፈጠርኮ ሰብ ይበልጽ ይዝብሎም ዘሎ አነ ንሰንበት ጎይታ አዝ ዝኾንኩ እንተ ፈቂደ ኩሉ ፍኡዲ ክብሎም ኮለይና ንርኢ ክብርን ሽሙ ይኹን አሜን አሜን ኢየሱስ አብዚ ከም አምላኽ ከም ጎይታ ሰንበት ከም እግዚአብሔር ጥራሕ ዘለዎ ስልጣን ኮይኑ ተገሊጹ በኻላ ዘራርባ አምላኽ እታ መዓልቲ ንዓይ ኢላ ተፈጢራ አነ ኸያ ምስኦም ኣለሁ እትዝገብሮ ዘበለ ነገር ጌጋ እንተ ዝኸውን ነይሩ ባዕለይ ናብቲ ጌጋ መንገዲ ኣይመመራሕክዎምን ካብቲ ጌጋኦም ደኣ መመለስክዎም ይዝብሎም ዘሎ ጎይታ ሰንበት ክብል ኮሎ እንታይ ማለት እዩ ስምዑኒ ቅዱሳኔ ጎይታ ሰንበት ክብል ኮሎ እንታይ ይዝብሎም ዘሎ እቲ ዝለዓለ ስልጣን ኣብዛ መዓልቲ ዘለዎ ኣነ ማለት እዩ ኣታ አሜን ክብር ንሽሙ ይኹን ጎይታ ሰንበት ይኽብል ኮሎ ትርጉሙ እንታይ ማለት ይመስልኩም እቲ ዝለዓለ ስልጣን ኣብዛ መዓልቲ ዘለዎ ኣነ ተቆጻጻሪ ናይዛ መዓልቲ ኣነ አምላኽ ናይዛ ሰንበት ኣብዛ መዓልቲ እዚኣ ሙሉ ስልጣን ዘለዎ ኣነ ድላይ ክገብር ዝከኣሎ ኣነ ጥራይ ዝብሎም ዘሎ ክብርን ጎይታ ይኹን አሜን ክብርን ሽሙ ይኹን ጎይታ ዝብል ቃል ብግሪክ
كيريوس يبحال صبوق pronunciation غيري يخون تسفا قبر كيريوس يبحال تي قويتا زبل قال ترغموها انتي مالتيو وناني مالتيو زلا على بعل سلطان مالتيو تقوت عاري مالتي حلق مالتي كبرن غويتا يكون امين سلازي يسوس ود سب غويتا سنبتي خبلهم كلن تاي زبلهم زلو انا وناني نايتا معالتي مالتي انا خايد الله ابزا معالتي زي اكوسن زخل يزبلهم زلو خبرن غويتا يكون امين اب ترغم زلو وي كيريوس كبرن غويتا يكون ماستر مالتي انا ماستر نايزا سنبتي يزبلهم زلو يسوس نتي زبلو مخانو خريئيوم بقار نتي إيدو زنقص أصاب أي توم نسنبت تتابقتا نار أي زفوس وزلو خبرني شو ميهون لوكا شدشتان شو عادتن كم زيبل كوانا دما بحانت خال سنبت نابيت سألوت آتيو مهارب لنا ازي مهارة زبل قال اسمرولو بفلاي ازيوم منغست عملا عبركتو نقبر زلنا سبختي ممهاران وانجيلاوان ولا زخوننا نخون كنمهر علنا يسوس كريستوس قويتاي بتي اغزابير ابانا زقمط صقا عزينا تمرتخنا بزحلنا انتوي هياب املاح تايبل نيروسي بزعبا زلسي بزعباتي زتل على توبيك بزعا مستاي بزعباتي نغرزي بزعاز نغرزي كنمهار علنا يلو كمز بايبل ستادي تنكيفنا تحاليفنا سي بزح نغر كنبلاشو نخلينا إلوس يزارب نيرو قوة تمرتي أزيا قداسي كل جزء أستبيلكم اللهم أنا بتعمي أنا ناتو تقاومي مالت كمز نايزبلو تقاومي انت إبلوسي كمز أبز زمن زي بقى مقلات أي بزحن تمرتي بزحن يبلو بلماد زربا مالتي تمرتي بزحن سبكات بزيح الله تمرتقن أي بزحن سبكاتن تمرتن فلالي سبكات بزي حتى لكمني هو خبلكم خالي جن تمرتي جن أي بزحن تمرتي نسبات يلوت تمرتي نسبات مسارات كحزو يجبرو أنتو يورشب تابل نيروسي بزعبات أمكات نمهرو نيرنا ورق بزعبا ملعات منفس قدوس بزعبا منفس قدوس كي مهارنا يخولنا بالنيرو كم مهار اللوو آمين دو كن مهار لنا تمرتي خبزحنا علوو بزح زي نفلت ونقر سلازلو يو از بايبل ستادي دما تغيرو زلو آمين دو نمهار دو يكون نازلنا أبزي نسبخ لي نازلنا نمهار كوي نازلنا نزق علزي نفحرو لنا كبر نشمو يخون يسوس كريستوس نابيت ألتهم عاتي سبخ يكون زبلنا مهار يزبلنا تمرتي دما عمقات زلو نقريو كسا وشت إخات عتو دايف إخات قبر نا وشت إخات خيد إخزابير شمي بارا كمز عينت زي نقر أبب بتخرسيان كبزح اللوو أبب بتخرسيانات تمرتي أي تريني هابز زمن زي ولا توم بتخرسيانات نايز زمن زي كمزي زوم علماويان دات انقول تزخدو كومو يا خوينا زلا بتخرسيان مهنياتهم بروفيت رايات عدم ولا اب ايروب زلو ابيات خرسانات رايون كونفرنس كبرو خلو بروفيت ايغلا نبي ايغلا نابلو ترايم زمصو بالانس زخونه نجر ايكونن زغبر زلو ابزناي زمننا زلو بتخرسيان نبيات يدلينا او يدلينا جن ممهران كايدلينا وانجيلاوان كايدلينا تا بتخرسيان سي نخلو بروفايد كتغبر اللوا سبات كبز حلقة بروفيت تقدم بروفيت قلمت إلا بحال سبات كل سب بنت بروفيت كريه خيد مالتي سازي قدساني كابتن بيزت أنا إجابرك على الله كل إحنا نبتقال كن مسرت علينا أبتقال اندحر سور مسرت زي سريدنا سور سريدنا انتر زي عبينا بيت زنقر تنبيت كنوسدينا نا إجابر زخونة تنبيت الله كم نا إجابر وطع زخونة دما نايسب زرب الله تنبيت أي نبلونينا تنبيت مالت بقى عف إجابر زخونو نبي عز زربوي بقى عف إجابر زخونو علونا نوعم دما بمنفسنا غيرنا نلالي يومينا جن قال أملاخ تزيبل كخط أفيها سيزي نابز قال كن مسرت علينا كن مهار كن كقل لنا نخن مهار دما رأسنا خندالو علينا كبرنا قويت يا آمين آمين نبيات يدلينايم ممهران يدلينايم
ወንጌላውያን የድልዩናዮም ኩሉ ባላንስድ ዝኾነ ዳይት ክህልወና ኣሎ አሜን ሕጂ ኣነ ስኢለ ሃምበርገር ጥራይ ዝበልዕ እንድሕር ኮይነ ነቲ ሃምበርገር የክመስል ኣይኮነ እንደ ቅዱሳኔ ቬጂን ድሕር ዘይሓዊሰሉ ገለ ጥዕና ዘለዎ ባላንስድ ዝኾነ ዳይት ዘይበልዕ እንድሕር ኮይነሲ ዋ ኢየሱስ ክርስቶስ ጎይታይ ንሱ በዓል ኢዮብን ህያው አምላኽን ክምልሱልኩም ናብታ ባይብል ስታዲ ክኸይደ ማለት እዩ ኮነ ድማ በሓንቲ ኸል ሰንበት ናብ ቤት ጸሎት ኣትዩ መሃረ ኣብኡ ድማ የማናይቲ ኢዱ ዝነቐጸ ሰብኣይ ነበረ ጸሓፍትን ፈሪሳውያንን ካ መኽሰሲ ምእንቲ ክረኽቡሉ እስከ ብሰንበት ተሕወይሎም ይጸናጸንዎ ነበሩ ክሳሎም ካብ ዘጽናዕናዩ እንታይና ነስተብሕል ዘሎና ኢየሱስ ኣብዘዛኣቶ ስፍራ ዝኸውን ነገር ከም ዘሎ ኢና ንርኢ ዘለና አሜን ቁጥር 6 ውን ክጅምር ኮል እንታይ ብለና ኮነ ድማ ኢሉ ጀሚሩ ስለዚ ስምዑን ጽቡቅ ጌርኩም ደጋጊሜ ሁሉ ግዜ ዝዛረቡ ብዛዕባ ዝነገር እዚ ኮነ ድማ ኢሉ ክጅምር ኮሎ ኩሉ ግዜ ክንገብሮ ዘለና እንታዩ ኮነ ድማ ዝብል ቃል ክንረክብ ኮልና ብዛዕባት ዝኾነ ንምፍላጥ ብጥንቃቄ ነቲ ክፍሊ ክነንብቦ አገዳሲ እዩ አሜን ኮነ ድማ ኢሉ ክጅምር ኮሎ ክንፈልጦ ዘለና ነገር እንታይ እዩ ቅዱሳነይ እቲ ጸሓፊ ብዛዕባት ዝኾነ ነገር ክጽሕፈልና ኮሎ ሓደ ክንፈልጦ ክንግንዘቦ ክንርድኦ ዝደለየና ነገር ከም ዘሎ ንሕና ኸኣነቲ እቲ ጸሓፊ ክንፈልጦ ደሊና ዘሎ ነገር ብጥንቃቄ ብተገዳስነት ክነንብቦን ነቲ እቲ ጸሓፊ ከመሓላልፎ ደሊ ዘሎ መልእኽቲ ብትክክል ክንርድኦ ኣዝዩ አገዳሲ እዩ አሜን አሜን ኢየሱስ ኣብ ቤት ጸሎት ከኣቱ ኮሎ በአጋንን ተተሓዙ ሰባት የናግፎም ኣብ ቤት ከኣቱ ኮሎ ኸኣ መጻጉዕ ሓይጣትካ ይቕረ ተባሂሉልካ ይብል ይፍውስ ካብ ዘለዓለም ጥፋት ናብ ዘለዓለም ህይወት የእቱ ኢየሱስ ኣብ ዝኣተወ ቦታ ኢየሱስ ኣብ ዘለዎ ስፍራ ተኣምራት ኣሎ ዝኸውን ነገራት ኣሎ ኣብ ናይ ሎሚ ሒዝና ዘለና እውን ተመሳሳሊ ነገር ኢና ንርኢ ዘሎና ኣብዚ ሓደ አገዳሲ ነገር ኢና ንርኢ ንሱ ኸ እንታይ እዩ ፈሪሳውያን ኢየሱስ ፈዋሲ ምዃኑ ኣሚኖምሲ ናብ ብመዓልቲ ሰንበት ይፍውስ ዶ ኣይፍውስን ናብ ምባል ሓሊፎም ንኢየሱስ ክጸናጸንዎ ኾሎ ንርኢ ኣይገርመኩምን ሕጂ ኢየሱስ ፈዋሲ ምዃኑ ምንም ጥርጥር የብሎምን ኢየሱስ ነቲ ከይዱ ዘይፈልጥ ተስኺድ ተይልዎ ይኸይድ ምዃኑ በቃ ኦልሬዲ ኣሚኖም እዮም ኣይገርመኩምን ነዚ ኢየሱስ የምቕባል ኣብዮሞ ሕጂ ታገብሩ ጀሚሮም ካብኡ ሓሊፎም እስኪ ይፍውስ ዶ ኣይፍውስን ኢሎም ክጸናጸንዎ ኾለዉ ንርኢ እቶም ኢየሱስ ዘይኣምኑ ሰባት በሓጺሩ ኩሉ ከም ዝከኣሉ ኣሚኖም ኢየሱስ ብሰንበት ከሕዊድ ዋላስ ኣይህዊን ናብ ምባል ተሰጋጊሮም መሕወይ መጥዓይ ምዃኑ ምንም ኣይተጠራጠሩን ሕጂ ናይ ፈሪሳውያን ሕቶ ኢየሱስ ንሰንበት ይስዕራዶ በትናቶም ሕጊ ኢየሱስ ብሰንበት የሕዊዶ ኣይሕዊን ኢሎም ናብ ምጽንጻን ገጾም ተሰጋጊሮም ማለት እዩ ኣብዚ ግን ካይትዛረብ ኩሉ ከሓልፎ ዘይደለ ነገር እንተሎ እንታይ እዩ እቶም ብኢየሱስ ዘይኣመኑ ሰባት ኢየሱስ ናይ መሕዋይ ክእለት ከም ዘለዎ ካብ ኣመኑ ንሕና ኣመንቲ ተሰሚና ዘለና ድማ ኩላሕና ካብቶም ዘይኣመንቲ ብዝተዓጻጸፈ ብኢየሱስ ከኣልነት ክንኣምን ይግባአና እዩ አሜን ጥርጥር ካብ ህይወትና ንርሕቆሎ መዓልቲ ኣብ ኣምላኽና ሙሉእ እምነት ይሓልወና ምክንያቱም ኣምላኽና ኣብ እምነትና ስለዚህ ሰምር ንኣምላኽሲ ብዘይ እምነት ክነስምሮ ስለዚህ ንኽእል ማለት እዩ ኣምላኽና ክንኣምን ኮለናዩ ኣብቲ ዝኣመናየ ነገር ዝሰምር ወይ ድማ ምሳና ዝሰማማዕ ኢየሱስ ክርስቶስ ጎይታይ እዞም ሰባት ሰብ ተናጊፉ ኣይተናገፈ ጥዕዩ ኣይጥዓየን ምንም ኣየገድሶምን እዩ እቲ ዘገድሶም እንታይ እዩ እንተይልና እቲ ንሳቶም ዝሓገግዎ ኣመንኩብ ካልኦት ዝጻዓንዎ ናይ ባዕሎም ሕጊ ምኽባሩን ዘይምኽባሩን ጥራይ ዘገድሶም ኣይገርመኩምን ወላ ብናይ ሕጅ ቤተ ክርስቲያናት እዝታት ንርኢና እዚ እግዚአብሔር ይግናሃዮ ሰባት እዮም ክንግደሰሎም ዝግባአና ከምታ አንቶ ህያብ አምላኽ ዝብለና ዝነበረ ብዛዕባ ሰብ ክንግደስ ኣለና ብዛዕባ ዝጠፍእ ዘሎ ሰብ ክንግደስ ኣለና
اسني أملاك سرعات أفريسوم قويتا معلت عرفت زبلا سنبت بسنك صحافت فريساويان نا عرفت معلت مخوانا حليفو نايج انك معلت تغييرا أيقر موكو من قدساني نساتهم نجزع رسوم كم زحسبوا أنت كيدنا عقل قلت أملاخنا بحالتهم بسنبت أملاخ مس أملاخهم كتعرقوا متقبؤهم نيرو أبزي خم نريو جن أب كند سبات زي كونوس أب كند تسرعتهم كقدسو سلامنتا نحن زبلنا زي كون خبلو خلو يناندر إزلنا نزي زقبارو لو عند مخنع دما ما أنت نجزع رسوم تقوم خبليهم تقومتاتهم كايتن كافيو نزخولو زقبرو تسرعتاتهم نحفاش حزب زتقم زي كونس نجزع رسوم زتقميو تسرعتاتهم نتي حزبي ناب أملاخ زقرب زي كونس قدساني نتي حزبي كاب أملاخو زرحقي اتحزبي خا كاب تاب لعليوز تتعانت انا استلعالي نا أملاخو كمار زقبر سرعاتي نزي سرعاتي من بقار زتابا أولو زلو نزي نساتهم بزابقتهم زي تنكفو سرعاتاتهم يوم بقار أمونكو بكالو تسعينهم انت زي تخطلكم زبلو زلو يسوس بزعباز فريساويان أماتيوس إسران سلستان أربعة كزارب كولون تايلوزي كبيدن متوارون زي متشون تصورت أميروم نسب أبكسادو يسكموه بعلاتهم جنا بتابعهم كتنكيو قا أيفتونهم يبل أيقر مكمن إزيهم كخبر اللو كم زخ خونا اللو زبلو سبات بعلهم نتحقي تحسوهم بعلهم أيفتسوا مونهم كتقبر علىك يبلو خامبر غيرهم أيري إخانهم نزي سرعات تخطيلهم أيري إخانهم يبلون برا يقبرونه كابزهم زيد حننا إذن فريسان اتحق أملاخ نتوم حزب بر نعاتهم زملكتهم أي مسلومني بتوسخ تنساتهم وسيخهم زتصحفوا سرعات أبوتات تسمي زولو تتصحف فتصم نعوم أي ملكتهمني كمت يسوس بولو نتي كبيدن متصوارو زي مچون صورت أميروم نسب أبكسادو يسكمو بعلاتهم جنا بتصابقتهم كتنكيو كو أيفتونهم كابزي هيوت فريساوينت قويتا يحلونا آمين قدمي نسبات مفرادنا خونا بزعبا كالوت مزرامنا نجزار اسنا خنمرمرن نقوي كنمرمر قالونا نزه نقبر دما قويتا يردانا آمين أبقصر شو عتا كم زنببنايو اتوم نسرعات أملاخ زتابا أزمسلو فريساوين اتوم هزبي نا أملاخ بقن انا زغلغلو زمسلو نت هزبي بقن انا زغلغلو زمسلو فريساويان نيسوس تايقبرو نيروم يبلنا يتصنات انو نبر يبلنا صحافت الفريسان كا مخسسي ما انت خرخبولو يقرمكومي متصنصان بعلو سي حدا وانجل غبني نحدا سب كونيلكا ادبيخا مصنا مبالسي بتعمي جيغاي اسك بسنبت تحويلهم سي تصناصنو نبرو صبوق غبر دي ايغبرين لهم سي تصناصنو نيرم نزي بزعبا متصنصان اب مارقوس صبوق غيرنا اصنينا نيرنا كابتا مارقوس زصنعنا يخنببلكم متصنصان انتاي مالتي متصنصان مسلاي مالتي متصنصان مالت حدا سب كيفلطكا اتي سب زغبرو ነገር بدقيقو مكتتال مالتي كونيلكا ديليبرتلي يتصناصنو نيرم كبلنا هولو بتترجو متصنصان اندحر داخينا يسوس كيفلطم نتي يسوس زغبرو زبله بدقيقو يكتاتلو نيرم مالتي يسوس جن كل زفلط سلازخونه كل غبروم كاب قدم عينو استخول اينبرن سلازخونه خا نابت زقصل سراح كخيد كلنا نري سلامنتاي ترجم متصنصان كنغركم دلي اغلغلوت يسوس كمي كم زمسلن اتحواهو او اغلغلوتو كمي كم زمسل اطبقنا خنمحار الي نزي مفلاطنا انتي يحجزنا اب هيوتنا زصناصنونا سبات كنري خولنا عين دنقنينا مخنياتهم نممهرنا ጎይታና ኮሙ ካብ ገበሩና አናኻ ብዝተ አጻጸፈ ከምቲ ንኢየሱስ ገበሩ ገብሩን ግድን ስለዝኾነ ማለት እዩ ልክ ንኢየሱስ ብደቂቁ ዝከታተልዎ ሕጅውን ኣብ ዘመናውን ኩሉ ንገብሮ ብደቂቁ ዝከታተሉና ከም ዘለዉ ክንፈልጥ አሎና ንፍለጥ አይ ንፍለጥ ንርአዮም አይ ንርአዮም በዘይገድስ ማለት እዩ የሕዋትና ኣብ ምድሪ ኤርትራ ዘሎ አገልግሎቶም ኮነ ኩሉ አካይዶም እቶም ተጻባዓቶም በደቂቅ ከታተሉዎም
ስለዚ ኾነኻ ብብዙሕ ጥንቃቐ ወንጌል ኣብ ምድርና ዘስፋሕፍሑ ዘለዉ ማለት እዩ ኢየሱስ ኣብ ማቴዎስ 5:14 ብዛዕባና ክዛረብ ከሎ እንታይ ኢሉ ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን ኢሉ ኢየሱስ በቶም ጸላእቱ ኾነ ካብቲ ህዝቢ ክውል ኣይኮነን ኩሉ ዝገብሮ ግሉጽ እዩ ምጽንጻን እውን ኣየድልዮን እዩ ፈሪሳውያን ግን ብደቂቑ ዝከታተልዎ ዘሎ ስለምንታይ እንድሕር ኢልና መታን ነቲ ንሳቶም ኣብ ልዕሊ ኢየሱስ ክገብርዎ ሓሲቦም ዘሎ ነገር ንኽፍጽሙ ዝሕግዞም ምኽንያታት ንምእካብ እዮም እቲ ዝጸናጸን ክጸናጸን ከሎ ነቲ ዝጸናጸኖ ሰብ ይጸናጸኖ ከም ዘሎ ክፈልጥ የብሉን ኣብዚ ክፍሊ ንሳቶም ዝመስሎም ዘሎ ኢየሱስ ይጸናጸንዎ ከም ዘሎ ዘይፈለጠ ይዝመስሎም ዘሎ ኢየሱስ ግና ኩሉ ዝገብሮ ዘሎ ፈሊጡስ ብሕቶ ኸዋጥሮም ከሎ ንርኢ ማለት እዩ ካብ 8-11 ነንብቦም በዓር ንሱ ሓሳቦም ፈሊጡ ነቲ ኢዱ ዝነቐጸ ሰብኣይ ተንስእ እሞ ኣብ ማእኸሎም እንታይ ግበር ኢልዎ ደው በል ኢልዎ ደው በል ኩሉ ይረኣየካ ኢልዎ ንሱን ተንስኡ ደው በለ ኣይገርመኩምን ተንስኡ ደው ምባሉ ብጣዕሚ የደነቐኒ ምክንያቱም ምስ ኢየሱስ እንድሕር ተሓባቢርካ እቶም ፈሪሳውያን እንታይም ዝገብሩኻ ካብ ምኹራብ የውፁኻ እዮም ይሰጉኻ እዮም ከተምልኽ ኣይፈቕዱልካን እዮም ምስ ሰብ ሕብረት ክትገብር ኣይፈቕዱኻን እዮም እንታይም ዝገብሩኻ ካብ ሶሳይቲ ይንጽሉኻ እዮም ስለዚ መብዛሕቲ ሰብ በቃ ካብቲ ሕብረት ክጎድል ስለዘይደሊ በቃ ወደ መዝሙር ናይ ኢየሱስ ክኸውን ኣይደሊኒ እዚ ሰብ እዚ ግን ተንስእ ክበሃል ከሎ ተንስኡ ክብሪ ንሽሙ ይኹን ኢየሱስ ከዓ ብሰንበት ጽቡቕ ምግባር ዶ ወይስ ክፉእ ምግባር ንነፍስስ ምድሓና ዶ ወይስ መቕታላ ይግባእ ኢሉ ሓቲትዎ ናብ ኩሎም ግልጽ ኢሉ ርእዩ ከዓ ነቲ ሰብኣይ ኢድካ ዘርግሕ በሎ ንሱ ድማ ከምኡ ገበረ እታ ኢዱን ሓዌት ንሳቶም ግና ኣዝዮም ነደሩ ይብለና ንኢየሱስ እንታይ ከም ዝገብሮ ድማ ንሓድሕዶም ተማኸሩ ይብለና ኣይገርመኩምን ናይዛ ሕቶ መልሲ ኣዝያ ቀላል እያ ሓጻርን ቀላልን ሓጻርን እያ እወ ወይውን ኣይፋል ማለት ምባል እያ እወ ጽቡቕ ምግባር ፈቕዲ ወይ ድማ ኖ ጽቡቕ ምግባር ኣይፈቕድን ይኽብሉ እቲ መልሲ ዝግብኦም ነይሩ ንሳቶም ግን መልሲ ንኢየሱስ ክህቡ ከሎ ኣይንርኢና ስቕ ብምባል መልሶም መልሲ ዋላ ስቕ ምባሎምን መልሲ መልሲ የለም ከም ዝበሃል ማለት እዩ ስለምንታይም ግን እዞም ሰባት ንሕቶ ኢየሱስ ክምልሱ ዘይፈተው እቲ ዘይመመለስዮም ቀንዲ ምኽንያት እንታይ እዩ እንተመሊሶም ስምዑኒ እቲ ዝመጽሉ ዕላማ ክፈሽሎም እዩ ብተወሳኺ ድማ እቲ ዝምልወስዎ መልሲ ኣብቶም ዘገልግልዎም ዘለዉ ሰባት ምምቕቓል ከምጽእ ስለ ዝኽእል እዩ ምክንያቱም ንኢየሱስ ክፍውስ ኣይደልይዎን እዮም ንኢየሱስ ከዓይ ኣይደልይዎን እዮም ናይ ኢየሱስ አገልግሎት ክስስን አይደልይዎን እዮም እወ ምንም መልስ ክምልሱ አይክእሉን እዮም ተመልሶም ንዓአቶም ኣብ መዋጥር ዘእትዎም ነገር እዩ እንድሕር መሊሶም እወ ጽቡቕ ምግባር ፈቕዲ እንድሕር ኢሎም የማና ኢዶም እንድሕር ሂቦሞ ኢየሱስ ምፍዋሱ ክቕጽል እዩ ኣባህላይ ተረዲኹምኒ ይፍቀዱሉ ኣይፍቀዱሉ ኢየሱስ ምግባሩ አይ አያቦክርን ግን እዚኦም ሰባት ግን ክምልሱ አይደለን ጎራሓት እዮም ንሰብዳ ጽቡቕ ምግባር ጽቡቕ እንታይሎም ሰእቶም ሰባት ተመሊሶም ኢየሱስ እንድሕር ከተናኸሉ ሪኦሞም ስለምንታይ ዳ ተናኸሉ ወለኹም مش بسنبت صبوق مغبار فقود لكم نيركم كملوهم اي فقودن اندحر لهم كاتهم حزبي امبو نعنا ساعتكم كنفوز زي تدليو مخنيات بيلهم نعم كصلؤوهم ددحر يسوس كخوديا يا بتنقول كاسلستو مالخ ملسو يكول اي دلي مالتي هتو نا يسوس انتايو بسنبسي صبوق مغبار دو ويس كفو مغبار ننفسي مدحانا دو مقتالا يغبا ايلي حاتو ኢየሱስ ኮነይሊ ነዛሐቶ ሓቲቱ ንመን ይሓቲቱ እንድሕር ኢልና ነቶም ዝጸናጸንዎ ዘለው ሰባት ይነዝሕቶዚ አቅሪቡሎም ንሳቶም ከዓ ብዘይ ምምላስ ክምልሱሉ ኸሎ ንሪ ማለት እዩ ኢየሱስ ኣብዚ ክልተ ነገር ይዝገብር ዘሎ ተቀዳማይ ዝተሓባኹም ይመስለኩም ኣሎም በር ግብሩኹም ሲ ኣብ ቅድመይ ጉሁድ ኢሉ ፈሊጠኩም ኣለኹ ኢሉ ዝነግሮም ዘሎ ብኻልኣይ ደረጃ ድማ ፍቃድ ኣምላኽ እንታይ ምዃኑ ይዘሪኦም ዘሎ ክብሪ ንጎይታ ይኹን ኣሜን
ዋና ናብቲ ኢየሱስ ዘገልግለሉ ስፍራ መምጽኦም እንታዩ ንኢየሱስ መክሰስ ክረኽብሉ መታኒ ኣብ ሰንበት ኣብታነ ዕረፍቲ ጊዜ እቶም ዕረፍቲ ዝሰዓኑ ሰባት የዕርፎም ዲዩ ኣየዕርፎም ንምርኣይ ናብቲ ኢየሱስ ዘሎ ስፍራ መጽኦም ስለዚህ ኸ ንኢየሱስ ክምልሱሉ ዘይፈተው ማለት እዩ እወ ወይ ኣይፋሉን ክልቲኡ ንዖም ኣብ ሓደጋ ከም ዘውድቆም ፈሊጦም እዮም ምምላስ ዘይደፈሩ ኢየሱስ ንዝሓተቶ ኣብ ቅድሚ ህዝቢ ክምልስዎ እንተደኣ ኮይኖም ግድን እወ ጽቡቕ ምግባር ፍቑድ ክትከውን እያ ምክንያቱም ንሳቶም ንህዝቢ ደው ዝበሉ ምዃኖም ከሪኡ ግድን እወ ፍቑድ ይኽብሉ ስለዘለዎም ማለት እዩ እወ እንተኢሎም ድማ ንኢየሱስ ከሕዊ ባዕሎም ስልጣን ሂቦሞ ማለት እዩ ፍቓድ ሂቦሞ ማለት እዩ እዚ ማለት ከዓ እቲ ዝመጻሉ ዕላማ ወይ ድማ እቲ ዝመጽሉ ዕላማ ከንቱ ኮይኑ ማለት እዩ ስለዚኦም እምበኣር ንኢየሱስ እወ ዋላ ኣይፋል ዘይበልዎ ማለት እዩ እዞም ሰባት ሕላውነት ናይ ኢየሱስ ንኣገልግሎቶም የዳኽሞ ስለዘሎ ኢየሱስ ዝገብሮ ዘሎ ድማ ንሳቶም ክገብርዎ ዘይክእሉ ዘለው ኣማራጽ እንታዩ ንኢየሱስ ብዝገበሩ ገይሮም ካብ ገጽ ምድሪ ምጥፍኡ እዩ ስለዚ ኸኣዮም ንኢየሱስ ብደቂቁ ዝከታተልዎ ዘሎ መክሰስ ክረኽብሉ ከዓ ለይትን መዓልትን ብተንኮል ተመሊኦም ዝመጹ ዘለው ማለት እዩ ኢየሱስ ግን ነቲ ዝሓተቶም ሕቶ ይመልሱ ኣይመልሱ ብዘይገድስ ዕላማ መምጽኡ ስለዝኾነ ነቲ ክገብሮ ዘለዎ ነገር ክገብል ከሎ ንርኢ ማለት እዩ ኢየሱስ ንሰፈሪሑ ነቲ ክገብሮ ዝግባእ ነገር ኣይሓደጎን እኳ ደኣ ኣብ ቅድሚ ኩሉ እኩብ ህዝቢ ኣብ ቅድሚቶም ዝጸናጸንዎ ጸሓፍትን ፈሪሳውያን ነቲ ሰብ ከሕውዮ ከሎ ንርኢ ክብሪ ንሽሙ ይኹን ኣሜን እዚ ኢድካ ዘርጋሓዮ ዝተባሃለ ሰብ ከምቲ ዝተባሃሎ ተዘይገብር ሎሚ ሰንበት ያ ክፍወስ ኣይግባኣንን እዩ እንተ ዝብል ማሓወየ ዶ ይመስለኩም ቅዱሳን ምስጢር ምፍዋስ እዚ ሰብ እዚ እንታይ እዩ እንድሕር ዳ ኢልና ትእዛዝ ኢየሱስ ዝበሎ ወይ ዝተዛረቦ ቃል ሰሚዑ ምላሽ ብምሃቡ እዩ ንቕስቲ ኢድ ከም ዘላቶ እንዳፈለጠ ቅድሚ ሕጂ ተዘርጊሓ ዘይትፈልጥ ምዃና እንዳፈለጠ ነቲ ካብ ኢየሱስ ኣብ ዝወፀ ቃል ብእምነት ወሲዱ ክዝርጋሓ ምፍታኑ ፈውስ ምጽኢሉ እግዚአብሔር ሽሙ ይባረክ ናይ እግዚአብሔር ቃል መጠን አእምሮና ኣይኮነን እቲ ቃል ባዕሉ ክንድኡ እዩ ክንድ እግዚአብሔር ስለዚህ ኻዩ ሁሉ ጊዜ ድምጽ እግዚአብሔር ክንሰምዕ ኮለና ንምጻሩ ዘሸግረና እግዚአብሔር ኩሉ ሰዓት ክዛረብ ኮሎ ንገዛ ርእሱ አሚን ይዛረበና አብቶም ዝሰምዕዎ ተአማሚኒ ኮነን ዝዛረብ ስለዚህ ድምጽ እግዚአብሔር ናባና ክበጽ ኮሎ በእምነት ንውሰዶ ነጥቃል በእምነት ክንቀበሎ ኮለና እንታይ ኢና ንብል ዘለና ጎይታይን አምላኸይን ያምነክ ካለሁ ኢና ንብል ዘለና እዚ ሰብዚ ኢድካ ዘርጋሓዮ ዝብል ቃል ክመጾ ኮሎ ከቢድ ኮዩ ማለት ሰብዚ ሓደ ዝፈልጦ ሓቅሎ ንሱ ካንታዩ እታ ንኽዝርጋሓ ታሓቲቱ ዘላ ኢድ ንቕስት ምዃና ፈልጢ ዘይት ዝርጋሕ ምዃና ይፈልጢ ምዝ ሁሉ በት ዝፈልጦ ሓቅ ዘይኮነስ በት ዝመጻሉ ቃል ስለዝተጓዓዘ ወይ ዝተባሃሉ ስለዝገበረ ፈውስ ተቀቢሉ ካብዚ ክንመሃሩ ዘለና ነገር እዚ አሜን አሜን ዶ ሎሚ ኮም ይኹነልና አሜን በት ንፈልጦ ሓቅ ዘይኮነስ በት ዝመጻልና ቃል አምላኽ ንጓዓዝ አሜን እግዚአብሔር ሽሙ ይባረክ እዚ ሰብዚ ዝፈልጦ ሓደ ሓቅሎ ኢዱ ንቕስቲያ ከዝርጋሕ ከም ዘይትኽእል ዝፈልጥ ነገር ግን በት ዝፈልጦ ሓቅ ዘይኮነስ በት ዝመጻሉ ቃል ስለዝተጓዓዘ ኣብ ህይወቱ ተአምራት ክኸውን ኮሎ ንሪ እግዚአብሔር ልዕሊ አእምሮናስ ዝኾነ ነገር ክዛረበና ኮሎ ንኽእለቱ ተአማሚኑ ከም ዝዛረበና ዘሎ ፈሊጥና በእምነት ስጉምቲ ንውሰድ ሽዑ ኣብ ህይወትና ናይ እግዚአብሔር ተአምራት ተጋሂዱ ክንሪኤና አሜን ስለምንታይም ግና ንሰንበት ካብታ ንሰንበት ዝፈጠራን ላዕሊ ዝግደሱላ አይገርመኩምን ኮም ኢለ ሓትት ነረ ስለምንታይም ጆም ሰባሲ ንሰንበት ካብታ ንሰንበት ዝፈጠረ ንላዕሊ ዝግደሱላ ኢየሱስ ኣብዛ ሓለፈ ክፍሊ አርጊጹ ነጊርዎም ነይሩ ግና ሕጅውን ኣብ መዓልቲ ሰንበት ክፍውስ ዲ ወላስ አይ ክፍውስን ኢሎም ክጸናጸንዎ ኮሎ ንርኢ ፈሪሳውያን ኢየሱስ ከሕዊ ዲ ወላስ አይ ከሕዊሎም ክጸባበዩ
ንዝጸንሑ ነገር ኢየሱስ ገይሮ ምስ አራአዮም አዝዮም ነደሩ ይብለና yes faith plus obedience is equals to miracles አይገርመኩምን እንታይ ገብሩ ነይሮም ይጸናጸንዎ ነይሮም እስከ የህዊ ዲ አይህዊን ንሳቶም መሲልዎም ዝነበረ ኢየሱስ ፈሪሑ ምፍዋሱ ጠጠው ዘብል እሞ ንሳቶም ባዳዓ ክብሉ ነዛ ናይ ትግርኛና ቃል ክትጥቀሙ ሓሲቦም ባዳዓ ዝብል ቃል ትፈልጥዋ ዲኹም ባዳዓ ክብሉ ደልዮም ነይሮም ኢየሱስ ግን እንታይ ክገብርና ንሪኦ ክፍውስ ከሎ ንሪ ሽሙ ብሩኽ ይኹን አዝዮም ካነዲሮም ይብለና ንሳቶም ደልዮም ዝነበሩ ንሳቶም ብዝበልዎ ኸደሎም እዩ ኢየሱስ ግን ፍቃድ አቡኡ እምበር ፍቃድ ሰብ ክገብር ስለዘይመፀ ኣብታ ሰዓት ፍቃድ አቡኡ ክገብር ከሎ ንሪ ንሳቶም ግን አዝዮም ነዲሮም ሽዑ ብዛዕብኡ አኼባ ጸዊዖም ኣብ ልዕሊኡ ክወስድዎ ዘለዎም ምኽሪ ድማ ክማኸሩ ከሎ ንሪ ሉቃስ እንታይ ከም ዝገብርዎ ድማ ንሓድሕዶም ተማኸሩ ልጽሒፉልና ዘሎ ማርቆስ ግን እንታይ ይብለና ከመይ ገይሮም ከም ዘጥፍእዎ ምስ ሄሮድሳውያን ኮይኖም ብዛዕብኡ ተማኸሩ ይብለና በቃ ክጠፍእ ወሲኖም እዮም ከመይ ገይሮም ከጥፍእዎ ከም ዘለዎ ጥራዮም ተማኺሮም እቲ ምኽሪ ንኢየሱስ ከመይ ገይራ ነጥፍአዮ እቲ ምኽሪ ነዚ ገባር ሰናይ ሓላይ ፈዋሲ መናገፊ ሰላም ወሃቢ ህይወት ወሃቢ ምንጭ ሁሉ ኢየሱስ ምንጭ ሁሉ ዝኾነ ኢየሱስ ከመይ ገርና ካብ ገጽ ምድሪ ነጥፍአዮ ኮይኑ ማለት ንኽጠፍእ ወሲኖም እዮም ንኽቀትልዎ ኦሬዲ ወሲኖም እዮም ናይ ሞት ፍርዲ ኣብ ልዕሊ ኦሬዲ ፈሪዶም እዮም ከመይ ገርና ኤክስኪዩት ንገብሮ ከመይ ገርና ነቲ ዝወጠናዮ ወይ ድማ ነቲ ኣብ ልዕሊ ዝወሰድናዮ ስጉምቲ ተግባራዊ ንገብሮ እዩ ምኽሪ እቲ ዝመኸርዎ ማለት እዩ ቅዱሳኔ ካብዚ እንመሃሮ ሓደ ነገር እዩ ሰይጣን ንዕምርኡ ዘጸልመቶ ሰብ ንምንም ነገር ከም ዘይምለስ ኢና ካብዚ እንመሃር ሰሚዕኹም ኣለኹም ሰይጣን ንዕምርኡ ዘጸልመተ ሰብ ንምንም ነገር ከም ዘይምለስ ኢና ንሪ እዚኦም አእምሮኦም ዝጸልመተ ሓደ ምንም በደል ንዘይብሉ ሰብ ከመይ ጌርካ ኢኻ ሞ ክትቀትሎ ትደሊ ጽቡቕ ንዝገብር ሰብሲ ሓደ ጥዑይ አእምሮ ዘለዎ ሰብ ንምቕታሉ ኣይትንስእኒ ሓቀይደ ቅዱሳኔ አእምሮና ክፍተሽ ኣለዎ እንድሕር ኣብ ልዕሊ ሓውና ኣብ ልዕሊቲ ምሳና ዘምልኽ ሰብ ኣብ ልዕሊቲ መገላግልትና ዝኾነ ሕማቕ ሰብ ሕማቕ ሓሳብ ክነምጽእ ከለና ሕማቕ ንምግባር ክነሓስብ ከለና ጥዑይ አእምሮ ከም ዘይሓዝና ክርዳእና ኣለዎ ጥዑይ አእምሮ ከም ዘይኮነ አእምሮና ከም ተበላሸው ክርዳእና ኣለዎ አእምሮና ብናይ እግዚአብሔር ሓሳብ ዘይኮነስ ብናይ አጋንንታዊ ሓሳብ ከም ዝተመልአ ክንፈልጥ ኣለና ውድቀት ናይ ሓውና ንምነይ እንድሕር ኮይና ኣብ አገልግሎቱ ከይሳሓሉ ንደሊ እንድሕር ኮይና ሓውና ክወጽእ ከሎ ዘይንሕጎስ እንድሕር ኮይና ጸላዕላ ዝብለና እንድሕር ኣሎ አእምሮና ኣይተዓየን ማለት እዩ ክፍወስ ኣለዎ ናብቲ ንአእምሮና ክፍውስ ዝኽእሎ ናብ እግዚአብሔር ክንመጽእ ኣለና በቃል አምላክ ጌርና ክነሕጸብ ኣሎና ክንሳሕ ኣሎና አሜን ነዚ ኣነ ተማሂረ ሓደ በቃ አእምሮ ዝጸልመተ ሰብ ከም ብትክክል ዘይሓስብ ሰብ እንድሕር ኣሎ በቃ አእምሮ ብናይ አጋንንታዊ አተሓሳስባ ወይ ድማ ብናይ አጋንንቲ ተቆጻጺሮም ኣሎ ማለት እዩ ናይ እግዚአብሔር ቃል ኣብ ያዕቆብ 1:17 እንታይ ብለና ጽቡቕ ውህበትን ሙሉ ውህበትን ካብ ላዕሊ ካብቲ ለውጥ ወይስ ምምልላስ ጽላሎ ዘይብሉ ኣብ ብርሃናት ይዝወርድ ይብለና ነዚኦም እምበኣር ፈሪሳውያን ምርዳ ኣብይዎ ነቲ ናይ ኢየሱስ ጽቡቕ ውህበት ከቕበልዎ ስለ ዘይደለዩ እቲ ዝገብሮ ዘሎ ሰናይ ነገር እውን ክቅጽል ስለ ዘይደለይዎ ንምቕታሉ ክማኸሩ ከሎ ንርኢ ማለት እዩ ካብ ከምዚ እግዚአብሔር ሎሚ የውጻና ንዓይና ኣኻትኩም አሜን ዕቤት ናይ ሓውኹም ዕቤት ናይ ሓፍትኹም ዕቤት ናይ ሓወይ ዕቤት ናይ ሓፍተይ ክፈቱ ይዘለኒ አሜን ኣሕዋተይ ክውስኹ እናወሰኹ ክኸዱ እናጣሓሱ ክኸዱ እናተሰኻኣሎም ክኸዱ እናተባረኹ ክባረኹ ነዚእ ክምነይ ዘለኒ አሜን ዶ ነዚና ክንምነይ ዘለና ሕማቕ ሓሳባት
كنتو حسابات كابا أمرنا እግዚአብሔር لوم بزقال غيرو يصريو آمين ويتا يسوس يبارككم ጸጉ يبزحلكم نايلو معلتي بايبل ستادينا ابزي አጠጣው خنبلينا داونا علينا ጸሊنا كنودينا رغصኛ ሓደ ነገር ሒስኩም ከም ዘኸርኩም ማለት ተባረኹ ላይ በነገር ሁሉ እግዚአብሔር ይባርኩም
أسرع